ሰላም ዝኸበርኩም ተዓዘብቲ፣ ናይ መወዳእታ መድረኽ ዙር ኤርትራ 2017 ሎሚ ካብ ከተማ ባጽዕ ናብ ከተማ ኣስመራ ብዝተዘርግሐ ናይ 107 ኪሎ ሜተር ውድድር ክቕጽል እዩ። ኣብዚ ውድድር እዚ ተቐዳዳማይ ኣማኑኤል ጸጋይ ብጫ ማልያ፣ ሜሮን ተሾመ ቀጠልያ ማልያ፣ ዘመንፈስ ሰለሙን ድማ ቀያሕን ጻዕዳን ማልያ ሒዞም እዮም ኣትዮም ዘለዉ። እዚ ናይ ሎሚ ውድድር ሙሉእ ብሙሉእ ኣብ ዓቐበት ዝካየድ ብምዃኑ ኣዝዩ ሓያል ተወዳዳርነት ናይ ተቐዳደምትን ጋንታታትን ክረኣዮ ትጽቢት ይግበር። ብፍላይ እቶም ዓቐበት ናይ ምድያብ ልዑል ብቕዓት ዘለዎም ተቐዳደምቲ ሎሚ ዳንግኦም ዘርእይሉ መድረኽ ክኸውን እዩ። ብመሰረት ናይ ራብዓይ መድረኽ ውጽኢት ኣማኑኤል ጸጋይ ብጫን ጻዕዳን ማልያታት፣ ሜሮን ተሾመ ቀጠልያ፣ ዘመንፈስ ሰለሙን ድማ ንቀያሕን ጻዕዳን ነጠብጣባዊት ማልያ ሒዞም እዮም ነዛ ናይ መወዳእታ መድረኽ ኣትዮማ። ተቐዳደምቲ ትማሊ ኣብ ናይ ራብዓይ መድረኽ ውድድር ዝነውሐ ርሕቀት ድሕሪ ምሽፋኖም እዮም ሎሚ ኣብ ኣህላኺትን ናይ መዛዘሚትን መድረኽ ድልዋት ኮይኖም ዝቐረቡ። ተቐዳደምቲ ልክዕ ሰዓት 9 እዮም ካብ ማእከል ከተማ ባጽዕ ንውድድሮም ኣሃዱ ኢሎም ጀሚሮሞ። ጉዕዞ ተቐዳደምቲ ብዘገምታ ነዊሕ ኣይቀጸለን። ተቐዳደምቲ ነዊሕ ናይ ዓቐበት መንገዲ ይጽበዮም ከም ዘሎ እናፈለጡ ካብ ፈለማ እዮም ንሓድሕዶም ክፈታተኑ ጀሚሮም። ኣብ ከምዚ መስርሕ ዝፍጠራ ዝነበራ ጉጅለታት ድማ ብዙሓት እኳ እንተኾና ሓጺር ዕድመ እዩ ነይርወን። ኣብ ከምዚ መስርሕ ተቐዳደምቲ ሃገራዊት ጋንታ ሩዋንዳን ደቡብ ኣፍሪቃን እውን በብውልቂ ፈተነታት ይገብሩ ነይሮም እዮም። እንተኾነ ግን ኣይሰለጦምን። ዓባይ ጉጅለ ድማ ዳርጋ ብእክብታ እያ ጎላጉል ወዲኣ ዓቐበት ደንጎሎ ዝጀመረቶም። ተቐዳደምቲ ክለብ ሰምበል ካብ እግሪ ዓቐበት ደንጎሎ ታሕቲ ኣትሒዞም ንዓባይ ጉጅለ ክቕልስዋ ጀመሩ። ክብደት ናህሪ ናይታ ዓባይ ጉጅለ ክጻወሩ ዘይከኣሉ ብዙሓት ተቐዳደምቲ ናይ ኩለን ጋንታታት ድማ ንድሕሪት ክተርፉ ናብ መካይን ክስቀሉን ተራእዩ። ኣብ ደንጎሎ ላዕላይ ኣብ ዝነበረት ናይ ዓቐበት ቅጽበታዊት ውድድር ተቐዳደምቲ ብሓባር እዮም በጺሖም። ኣብ ዝተኻየደ ቅጽበታዊ ውድድር ድማ ቀዳማይ ዘመንፈስ ሰለሙን ካብ ሃገራዊት ጋንታ ኤርትራ፣ ካልኣይ ዳዊት ሃይለ ካብ ሰምበል፣ ሳልሳይ ዳዊት የማነ ካብ ክለብ ሰምበል፣ ራብዓይ ሜሮን ተሸመ ካብ ባይክ ኤድ፣ ሓምሻይ ድማ ሚካኤል ሃብቶም ካብ ኤሪተል ኮይኖም። ድሕሪ እዛ ቅጽበታዊት ውድድር ዘመንፈስ ሰሎሞንን ዳዊት ሃይለን ምረሽኦም ኣሐየሉ። በይኖም ድማ ቀዳመይቲ ጉጅለ ኣቖሞም። እዛ ጉጅለ እዚኣ ንዋንነት ብጫ ማልያ ሃገራዊት ጋንታ ኤርትራ ብመንገዲ ኣማኑኤል ጸጋይ ኣብ ሓደጋ ተእቱ ስለ ዝነበረት ሓላፍነት ምምርሓ ሙሉእ ብሙሉእ ኣብ እንግድዓ ዳዊት ሃይለ እዩ ወሪዱ። እዞም ክልተ ተቐዳደምቲ ጊንዳዕ ሓሊፎም ናብ እምባትካላ ኣብ ዘቃምቱሉ ዝነበሩ እዋን ብድሕሪት ዝነበረት ዓባይ ጉጅለ እውን ክትሕቆን ጀመረት። ከም ውጽኢት ናይዚ ምሕቋን ድማ ጂም ባስኮ ካብ ሃገራዊት ጋንታ ሩዋንዳ፣ ክሊንት ትሬቪኖ ሄንድሪክስ ካብ ደቡብ ኣፍሪቃ፣ ሳይሞን ሙሴ ካብ ሃገራዊት ጋንታ ኤርትራ፣ ዳዊት የማነ ድማ ካብ ሰምበል ካልኣይቲ ጉጅለ ኣቖሙ። ናይ ውድድር መድረኽ ሰለስተ ዓበይቲ ጉጅለታት እዩ እንጊዱ። ኣብ ቀዳመይቲ ዳዊትን ዘመንፈስን፣ ኣብ ካልኣይቲ ጂም ባስኮ፣ ክሊንት ትሬቪኖ፣ ሳይሞንን ዳዊት የማነን፣ ኣብ ሳልሰይቲ ጉጅለ ድማ ወነንቲ ብጫን ቀጠልያን ማልያ ዝርከብዎም ዝበዝሑ ተቐዳደምቲ ነይሮም። ኣብ እምባትካላ ድማ ቀዳመይቲ ጉጅለ ንኻልኣይቲ ናይ 1 ደቂቕን 4 ካልኢትን፣ ንሳልሰይትን ዓባይን ጉጅለ ድማ ናይ 2 ደቂቕን 20 ካልኢትን ፍልልይ ኣንጺፋትሎም ነይራ። ተቐዳደምቲ ኣብዘን ኣቐዲመን ዝተጠቕሳ ጉጅለታት እንከለዉ፣ ኣብ እምባትካላ ዝተሰርዐት ካልኣይቲ ናይ ዓቐበት ቅጽበታዊት ውድድር ኣርኪባ። ዘመንፈስ ሰለሙን ቀዳማይ ክኸውን እንከሎ፣ ዳዊት ሃይለ ድማ ተኸቲልዎ። ብድሕሪት ካብ ዝመጸት ጉጅለ ድማ ሳልሳይ ጂን ባስኮ፣ ራብዓይ ዳዊት የማነ፣ ሓምሻይ ድማ ሳይሞን ሙሴ ኮይኖም። ካብ እምባትካላ ክሳብ ነፋሲት ኣብ ዝነበረ ጉዕዞ ብዙሕ ፍጻሜታት እዩ ተራእዩ። እቲ ዝዓበየ ፍጻሜ ምጽንባር ቀዳመይትን ካልኣይትን ጉጅለ ክኸውን እንከሎ፣ ካብ ዓባይ ጉጅለ ድማ እቲ ብድምር ግዜ ኣብ ሻብዓይ ተርታ ተሰሪዑ ዝነበረ ጂን ክላውድ ኢዌዘ ካብ ዳሕረዊት ዓባይ ጉጅለ መጥቃዕቲ ብምፍናው ናብ ቀዳመይቲ ጉጅለ ሓነነ። ጂን ክላውድ ሓያል ጻዕሪ ብምግባር እታ ቀዳመይቲ ጉጅለ ነፋሲት ከይበጽሐት ከርክባ እንከሎ፣ ኣብ ከምዚ ህሞት ኣብ ቀዳመይቲ ጉጅለ ካብ ሃገራዊት ጋንታ ኤርትራ ክልተ፣ ካብ ሰምበል ክልተ፣ ካብ ሩዋንዳ ክልተ፣ ካብ ደቡብ ኣፍሪቃ ድማ ሓደ ተቐዳዳማይ ነበሩ። ተቐዳደምቲ ሃገራዊት ጋንታ ሩዋንዳ ኣብቲ ብተለምዶ ብእንዳ ፈሓም ተባሂሉ ዝጽዋዕ ከባቢ ነፋሲት ምስ በጽሑ ሓያል መጥቃዕቲ ይፈነዉ። ብዘይካ ሳይሞን ሙሴን ዘመንፈስ ሰሎሞንን ድማ ጭርኦም ክሕዝ ዝኸኣለ ኣይነበረን። ቀዳመይቲ ጉጅለ ኣርባዕተ ተቐዳደምቲ ብምሕቋፍ ክትምስርት እንከላ፣ ካብኣ ዝተረፉ ነናይ በይኖም ጉጅለ ብምቋም ኣብታ ዓቐበት ተረባረቡ። ኣብ ድሕሪት ዝነበረት ዓባይ ጉጅለ ኣብ ቅድሚት ዝነበረ ጸወታ ዘይምልከታ ክሳብ ዝመስል ብናይ ልዕሊ 2 ደቂቕ ፍልልይ እያ ትጓዓዝ ነይራ። ተቐዳደምቲ ነፋሲት ሓሊፎም ናብ ሰይድሺ ኣብ ዘቋምትሉ ዝነበሩ እዋን ኣብ ቀዳመይቲ ጉጅለ ዝነበሩ ተቐዳደምቲ ክልተ ካብ ኤርትራ፣ ክልተ ድማ ካብ ሩዋንዳ እዮም ነይሮም። ኣብዛ ጉጅለ ሰለስተ ተቐዳደምቲ ማለት ዘመንፈስ ሳይሞንን ጂን ክላውድ ኢዌዘን ብጫ ማልያ ናይ ምውናን ዝለዓለ ተኽእሎ ነይርዎም። እንተኾነ ሃገራዊት ጋንታ ብጫ ማልያ ካብ ኣማኑኤል ጸጋይ ክምንጠል ፍቓደኛ ስለ ዘይነበረት ሓላፍነት ምምራሕ ሙሉእ ብሙሉእ ኣብ እንግድዓ ተቐዳደምቲ ሩዋንዳ እዩ ነይሩ። ተቐዳደምቲ ሩዋንዳ ድማ ኣብቲ ጠላ ዓቐበት ከይተጋየሹ ንኤርትራውያን ተቐዳደምቲ ብዘገረመ ብቕዓት ንዓቐበት ነፋሲት ከም ማይ ሰተይዎም። ኣብ ድሕሪት ዝነበረት ብተቐዳደምቲ ሃገራዊት ጋንታ ትቕለስ ዝነበረት ዓባይ ጉጅለ ነቶም ዝሃደምዋ ከተርክቦም ስለ ዝተሸገረት ካብ ኣብ ድሕሪት ዝነበሩ ተቐዳደምቲ ዘይኮነ ካብ ቀዳመይቲ ጉጅለ ሓገዝ ሓተተት። ሳይሞን ሙሴ ድማ ብውሳነ ኣሰልጣኒ ሳምሶም ሰሎሞን ንድሕሪት ከም ዝተርፍ ተገብረ። ኣብ ቀዳመይቲ ጉጅለ ክልተ ሩዋንዳ፣ ሓደ ኤርትራ ተረፉ። ኣብ ሰይድሺ ኣብ ዝነበረት ናይ ዓቐበት ቅጽበታዊት ውድድር ዘመንፈስ ንጂን ክላውድ ኢዌዘን ጂን ባስኮን ኣኸቲሉ ቀዳማይ ክኸውን እንከሎ፣ ብድሕሪት ካብ ዝመጸት ጉጅለ ድማ ሳይሞን ሙሴ ራብዓይ፣ ኣማኑኤል ጸጋይ ድማ ሓምሻይ ኮይኖም። ኣብ ቀዳመይቲ ጉጅለ ዝነበሩ ሰለስተ ተቐዳደምቲ ቁልቁለታት ወዲኦም ንዓቐበት 46 ምስ ጀመርዎ፣ ጂን ባስኮ ክድሕር ተራእዩ። እንተኾነ በዚ ዘይተዳህለ ጂን ክላውድ ኢዌዘ ካብ ዘመንፈስ ዝኾነ ይኹን ሓገዝ ከይረኸበ ዓቐበታት ክውድእ ተቓረበ። ኣብ ምዝዛም ዓቐበት ኣብ ከባቢ ስካሪኮ ዘመንፈስ ሰሎሞን መጥቃዕቲ ኣካየደ። ንጂን ክላውድ ቀዲሙ ድማ ናይ ዓቐበት ሕንጻጽ ድሕሪ ምርጋጽ ኣብ ማእከል ጎደና ሓርነት ኣብ ዝተዳለወ ናይ መዛዘሚ ሕንጻጽ ንኽበጽሕ ጠነነ። ዘመንፈስ ኣብ ጎደና ሓርነት ቀዳማይ ኮይኑ ክዕወት እንከሎ፣ ካልኣይ ሩዋንዳዊ ጂን ክላውድ ኢዌዘ 31 ካልኢት ድሒሩ፣ ሳልሳይ ሩዋንዳዊ ጂን ባስኮ 1 ደቂቕን 22 ካልኢትን ድሒሩ፣ ራብዓይ ደቡብ ኣፍሪቃዊ ክሊንት ትሬቪኖ 2 ደቂቕን 0.6 ካልኢትን ድሒሩ፣ ሓምሻይ ኣማኑኤል ጸጋይ ብተመሳሳሊ ግዜ ከም ናይ ክሊንት ትሬቪኖ፣ ሻድሻይ ተስፎም ዑቕባማርያም ካብ ሃገራዊት ጋንታ ኤርትራ፣ ሻብዓይ ዳዊት ሃይለ ካብ ክለብ ሰምበል፣ ሻምናይ ዳዊት የማነ ካብ ክለብ ሰምበል፣ ታሽዓይ ሳይሞን ሙሴ ካብ ሃገራዊት ጋንታ ኤርትራ፣ 10ይ ድማ ኣሮን ደብረጽዮን ካብ ክለብ ኣስቤኮ 4 ደቂቕን 18 ካልኢትን ድሒሩ። ኣብዚ ናይ ሎሚ ውድድር ተቐዳደምቲ ሃገራዊት ጋንታ ሩዋንዳ ዘርኣይዎ ታክቲካዊ ብልጫ ርኡይ እዩ ነይሩ። ነቲ ውድድር ኣመልኪቱ ኣሰልጣኒ እታ ሃገራዊት ጋንታ ኣብ ዝሃቦ መግለጺ ድማ ንናይ መድረኽ ዓወት ንምምዝጋብ ኢሎም ናብቲ ውድድር ከም ዝኣተዉ፣ እንተኾነ እቶም ተቐዳደምቲ ኣብ ማእከል እቲ ጸወታ ንትልሚ ጋንታኦም ክቕይርዎ ከም ዝኸኣሉን ድሕሪ ምግላጽ፣ ተቐዳደምቱ ካብ ግዜ ናብ ግዜ ጸወታ ናይ ምንባብ ብቕዓቶም ይብርኽ ከም ዘሎ ኣረዲኡ። ኣነ ከም ኣሰልጣኒ እዛ ሎሚ ዘካየድናዮ ውድድር ሓንቲ ካብ ዝሓየላ መድረኻት ኣብ ዓለም ኮይና እያ ትስምዓኒ። ኣብዛ መድረኽ እዚኣ ድማ ተቐዳደምተይ ካልኣይን ሳልሳይን ደረጃ ክሕዙ ምብቅዖም ዕግበተይ ልዑል እዩ። ብፍላይ ኣንጻርቶም ብሉጻት ኤርትራውያን ተቐዳደምቲ ገጢሞም ክምክቱ ምኽኣሎም ሕቡን እየ ኢሉ። To measure ourselves against Eritrean riders is, there's almost no better way to find out where you lie in a world-class peloton than against Eritrean riders on roads like this. ሓደ ካብ ዝዓበዩ ውሳኔታት ናይ ሎሚ መድረኽ ንሳይሞን ሙሴ ንድሕሪት ከም ዝተርፍ ምግባር እዩ። ማለት ከቢድ ውሳኔ ይመስለኒ። እወ፣ እሱ ብመደብ እዩ። ምኽንያቱ ነታ ብጫ ማልያ ክንዕቅባ ስለ ዘለና፣ ንሕና ንሳይሞን ሙሴ ኣትሪፍና ነታ ፔስ ሓሊና ነተን ቀዳሞት ንምርካብ እዩ ነይሩ። እቲ ግዜ እውን ከም ዝረኣናዮ ኣዝዩ ካብቲ 2 ደቂቕን 15 ዝነበረ ጸቢብ እዩ ናብ 1 ደቂቕ። ምናልባት ታይም ጋፕ ኣብ ሓበሬታ ቁሩብ ይድንጉየና ነይሩ። ክሳብ እዚ ሰዓት እዚ እውን ኣይፈለጥኩዎን ብትኽክል። ግን ብዝያዳ ንሳይሞን ሙሴ ኣትሪፍና ንምስሓብ ነታ ክብሪ ብጫ ማልያ ንምዕቃብ እዩ ነይሩ። ጋንታ ድማ ንማኑኤል ብጫ ናይ ጎብለል ማልያ ንምዕቃብ ክሳብ ዝከኣላ ሰሪሓ እያ። ግን ካብኡ ናብኡ ኮይኑ እቲ ደቂቕ ክሳብ ዝድለ ክጽበ ኣይከኣለን። ብዘመንፈስ ሰሎሙን ተተኪኣትልና። ዝኸበርኩም ተዓዘብቲ፣ ኣብዚ ናይ ሎሚ ከቢድ ውድድር ተዓዋቲ ኮይኑ ዘሎ ተቐዳዳማይ ዘመንፈስ ሰሎሙን እዩ። ዘመንፈስ፣ ናይ ሎሚ ናይ ብሓቂ ከቢድ ውድድር እዩ ነይሩ እሞ፣ ገምጋምካ እስከ ንሃብረና መጀመርያ። እወ፣ መጀመርያ እንቋዕ ሓጎሰኒ። ማለት ኣነ ኣብ ናይ ዓቐብ እየ ነይረ ነቲ ግዜ፣ ንናይ ዓቐብ ቦላታ ክገብር ምስ ዳዊት ሃይለ ካንቻ ማለት እዩ። እስካቶ ቦላታ ጌርና ብኣ ተቖሪጻ ማለት እዩ። ካብኣ ዳዊት እዩ ዝውራ ነይሩ። ካብኡ ናይ ሩዋንዳ ናይ ሰምበልን ቆሪጾም መጺኦም ማለት እዩ። ምስኦም ከቢድ ስፒድ ነይሩ፣ ብጣዕሚ ብርቱዕ ብርቱዕ ነይሩ። ማለት ምስቲ ቦላታ ናይ ዓቐብ ዝገብሮ ነበርኩ ገለ። መቸም ደሓን እዩ ተጻዊረ ኩሉ መጽአ። ካብኡ ኸዓ ኣብ ነፋሲት ማለት እዩ ከቢድ እስካቶ ገይሮምና ሩዋንዳውያን፣ ብጣዕሚ ከቢድ። ንዑ ተጻዊርና መጺና ማለት እዩ። ካብኡ ሳይሞን ሙሴ ማለት ንብጫ ማልያ ከምፅኦ ንኣማኑኤል ተሪፉ ናብ ድሓንቲ ጉጅለ። ካብኡ ኣነ ማርክ ጥራይ ግበሮም ኢሉ ንሳምሶም ማለት እዩ። ማርክ ዳግበርኩ መፅ ነይረ። ክሳብ መጠረሽታ ክሳብ ስካሪኮ ማለት እዩ። ማርክ ዳግበርኩ መፅአ ካብኡ ናተይ ክውስን ጀሚረ ማለት እዩ። ምስኡ ተታሒዝና መፂና ቦታ ስኢነ እንታይ ትርጉም የብለይን። ግን ብዝኾነ እዚኣ መዓልቲ እያ ንዓይ እንዴ ክገርመካ ንግሆ ንጋንታና ሹር ሎማዓንቲ ካባና ክዕወት ኢለዮም። ንግሆ እውን ንኾርስ እናተበገስኩ ዓይነይ ፍርፍር ዳለኒ እየ መፅየ። ብጣዕሚ ሎማዓንቲ ፀወታ ኣምላኽ ሓጊዝኒ ማለት እዩ። ብሰላም ምውዳእ ተዓዊተ። ስቴጅ ብፍላይ ስቴጅ ምዕዋተይ ማለት እዩ። ቀንዲ መደበይ ስቴጅ ክዕወት እየ ነይረ፣ ግን ረኺበ ድገበርኩ ገይረ ረኺበ ማለት እዩ። ካልኣይ ክኣቱ ቀንየ ገለ። ናይ ሎማዓንቲ ግን ብጣዕሚ ብርቱዕ ፀወታ እሞ ኣነ ኣብ ዳርጋ ኣብ ናይ ዓቐብ ዳፀረኹ ዝመፅ ዘለኹ ተቐዳማየ ሓውሲ ስፕሪንተር ወይ ብጎልጎል እኒ ሕጂ ግን ናይ ዓቐብ ዳርጋ ኮይነ ኣለኹ ማለት እዩ። ዙር ኤርትራ 2017 ብዓወት ዘመንፈስ ሰሎሞን እዩ ተዛዚሙ። ኣብ ሓፈሻዊ ግዜ ዘመንፈስ ንጂን ክላውድ ኢዌዘ ብ38 ካልኢት፣ ንኣማኑኤል ጸጋይ ድማ ብ40 ካልኢት በሊጹ ተዓዋቲ ብጫ ማልያ ዙር ኤርትራ 2017 ክኸውን ክኢሉ። ዘመንፈስ ብዘይካ ብጫ ማልያ ኣንበሳ ዓቐበት 2017 ብምዃን ቀያሕን ጻዕዳን ማልያ፣ ዝበለጸ መንእሰይ ተቐዳዳማይ ብምዃን ድማ ጻዕዳ ማልያ ወኒኑ እዩ። ኣብ ናይ ነጥቢ ውድድራት ዕዉት ዝኾነ ድማ ተቐዳዳማይ ክለብ ባይክ ኤይድ ሜሮን ተሾመ እዩ። ክቡራት ተዓዘብቲ፣ ጽባሕ ተቐዳደምቲ ኣብ ኣስመራ ናይ ኣስመራ ሰርኪት ውድድር ከካይዱ እዮም።